ኣቡነ ዘበሰማያት ይትቀደስ ስምከ። ሊቀ ጳጳስ ሃገረ ስብከት ዞባ ማእኸል ትግራይ ብፁዕ ኣቡነ መቃርዮስ ንመላእ ሰዓብቲ ኦርቶዶክስ ተዋህዶ ቤተ ክርስቲያን እንኳዕ ንበዓል ትንሳኤ ኣብፀሐኩም ይብሉ። እንበለ ጻዕር ወድካም ያብጽሐነ ያብጽሕክሙ እግዚኣብሔር ብፍስሐ ወሰላም። ብፍስሐ ብሰላም ብደስታ ብፍቕሪ ጾመ ልጓሙ ፈቲሑ ናብዚ ብርሃነ ትንሳኤኡ ዘብጽሐና ምስጋና ንዕኡ ይኹን። ትንሳኤ ማለት ክርስቶስ መድኃኔ ዓለም ካብ ሰማየ ሰማያት ወሪዱ ካብ ድንግል ማርያም ተወሊዱ ኣብ መልዕልተ መስቀል ተሰቒሉ ደሙ ኣፍሲሱ ስጋኡ ቆሪሱ ዘድሐነና ማለት እዩ። ኣብ መቓብር ሰለስተ መዓልቲ ሰለስተ ለይቲ ሓዲሩ ትንሳኤኡ ዘብሰረልና እንትኸውን፣ በዓለ ትንሳኤ ንኹልና ብውሽጥን ብውጭን ዘለና ኩልና እንኳዕ ኣብፀሐና፣ እንኳዕ ኣብፀሐኩም። ብፁዕ ኣቡነ መቃርዮስ ኣብ መልእኽቶም፣ በዓል ትንሳኤ ጎይታ ኢየሱስ ክርስቶስ እንትኽበር ብሓድነትን ፍቕርን ንዝጠመዩ ዝተፀገሙን ወገናት ብምሕጋዝ ክኸውን ከም ዝግባእ ይምዕዱ። እሞ ትንሳኤ ማለት ንፍቕሪ እዩ ዝመፀ፣ ንሰላም እዩ ዝመፀ፣ ንትሕትና እዩ ዝተሰቕለ፣ ንኣና ንደቂ ኣዳም ከድሕን እዩ ዝተሰቕለ፣ ደሙ ዘፍሰሰ ስግኡ ዝቆረሰ ንኣና ከድሕን ስለ ዝኾነ እሞ ነዳያን ብምዝካር፣ ዝጠመዩ ብምብላዕ፣ ዝፀምኡ ብምስታይ ብምርዋይ፣ ዝዓረቑ ብምልባስ፣ ዝሓመሙ እግዚኣብሔር የውፅእኹም ብምባል፣ ዝተኣሰሩ እግዚኣብሔር የፍትሕኹም ብምባል ናትና ግደ ይኸውን ማለት እዩ። ካብ ጎይታ ኢየሱስ ክርስቶስ ትምህርቲ ብምውሳድ ብፍቕሪ፣ ሰላምን ሓድነትን ኣማኒ ዓዱ ከገልግል ይግባእ ዝበሉ ብፁዕ ኣቡነ መቃርዮስ፣ ብፍላይ መናእሰይ ዓዶም ገዲፎም ምስዳድ ከም መማረፂ ክወስዱ ከም ዘይብሎምን ኣብ ዓዶም ሰሪሖም ዝነብርሉ ባይታ ከናድዩ ይግባእ ኢሎም። ክርስቶስ ንሰላም እዩ ዝመፀ። ሰላምና ሓሊና ኣብ ቦታና እንተተቐመጥና ዝሓሸ ክኸውን ይሕይሽ። ኣብ ንውጭ ምኻድ፣ ወጣት በተለይ ንውጭ ምኻድ ኣብ ባሕሪ ጠሊቕካ ምጥፋእ ጽቡቕ ኣይኮነን። ዝተሰደዱ ኣሕዋትና እውን ናብ ዓዶም ንኽምለሱ ብጸሎት እናዘከርና፣ እዚ በዓል እዚ ብሰላም ኮይንና ንኽነሕልፎ እግዚኣብሔር ቅዱስ ፈቓዱ ይኹነልና። ብዝተረፈ በዓለ ትንሳኤ ናይ ሰላም፣ ናይ ፍቕሪ፣ ናይ ሓድነት፣ ናይ ኣዝመራ ይግበረልና። ብርሃነ ትንሳኤ ንኹልና እንኳዕ ብሰላም ኣብፀሐና።